ሰላም ሰላም ናዚ ዩቱብ ቻናል ተኸታተልቲ ክቡራትን ክቡራንን ኣሕዋተይን ኣሓተይን፣ ከመይ እኒኹም? ደሓን ዲኹም? ኣነ እግዚኣብሄር ይመስገን ጽቡቕ ኣለኹ። ክቡራት ፋሚሊ፣ ከመይ እኒኹም? ደሓን ዲኹም? እያወ ሎማዓልቲ ከዓ ኣሰራርሓ ባኒ እየ ሒዘልኩም መፂአ ዘለኹ። ኣሰራርሓ ባኒ ዓዲ ዓረብ እየ ሒዘልኩም መፂአ ዘለኹ። ክቡራት ኣሕዋተይ፣ እታ ናይ መቐደማይ ቢዛ ፈቲናያ ኢልኩም ኣብ ኮመንት ብዙሕ ሰብ ኢኽን ፅሒፍክናለይ። ዳግማይ እውን ክትመፅና ተስፋ ንገብር ንበልክን ኣሕዋተይ እውን ኣለኽን ማለት እዩ ክቡራት ኣሕዋተይ። ስለዚ ናይ ሎማዓልቲ ከዓ ምስ ሙሉእ ትሕዝትኡ ኣሰራርሓ ባኒ እየ ሒዘልኩም መፂአ ዘለኹ። ምኽንያቱ ንጉሆ ንወዲ ዓመይ፣ ንደቂ ዓሞታተይ እናሰራሕኩሎም እዚ ካብኡ ግን እስኪ ናብዞም ኣሕዋተይ ደሞ ክቐርፃ ኢለ እየ ቀሪፃ ኣምፂአያ ዘለኹ ክቡራት ኣሕዋተይ። ቅድሚ ናብታ ቪድዮ ማለይ ግን ነዛ ቻናል ትከታተሉ ዘለኹም ክቡራትን ክቡራንን ኣሕዋተይን ኣሓተይን ናዚ ዩቱብ ቻናል ተኸታተልቲ ነዛ ቻናለይ ሳብስክራይብ እና ላይክ እናገበርኩም ኣተባብዑኒ ክቡራት ኣሕዋተይ። ኣብ ትገብሩለይ ዘለኹም እውን ብጣዕሚ እየ ዘመስግን። እግዚኣብሄር ኣኽብረለይ እናበልኩ እየ ክቡራት ፋሚሊ። ኣነ እውን ከም እትርእይዎ ዘለኹም ንዓኻትኩም መሃሪ ጠቓሚ እዩ ዝብሎ ሒዘልኩም ክመፅእ እየ ክቡራት ኣሕዋተይ። ስለዚ ሎማዓንቲ ከምዛ እትርእይዋ ዘለኹም ባኒ ናይ ዓዲ ዓረብ ኣሰራርሕኡ ክስካብ መጨረሽታ ተኸታተሉኒ ማለት ክቡራት ኣሕዋተይ። ቀስ እናበልኩ ናብኡ ናብቲ ኣሰራርሕኡ ከብለኩም እየ። ምኽንያቱ ኣነ ንዓኻትኩም ጠፊእኩም ማለት ዘይኮነሲ ግን ኣሕዋትና ሓደ ሓደ ክትመሃራሉ። ምኽንያቱ ናይ መቐደማይ ቢዛ ዝሰራሕዋ ኣብዝሓ ኣሕዋትና ፈቲናያ ኢልክን ዝፀሓፍክናለይ ብውሽጢ ይኹን ብደገ ስለ ዘለኽን እዚኣ ድማ ከም ትፈትዋ ተስፋ ይግብርና ናብታ ኣሰራርሓኣ ከብለክን እየ ክቡራት ኣሕዋተይ። እዛ ኣሰራርሓኣ ድማ እያወ ከምቲ ናይ መቐደማ እዩ። ሕሩጭ ደቂቅ ኣዘጋጅየ እኒኹ፣ ማይ፣ ቤኪንግ ፓውደር ኩላ ኣዘጋጅየ እኒኹ ክቡራት ኣሕዋተይ። ያወ ኣብዚ ከዓን ደቀቕቲ ትሕዝቶታት ከዓን እኒሄወ እዩ ማለት እዩ። ዘይቲ ዘይትውን፣ ስኮር፣ ጨው፣ ኣብዓኸ፣ ጸሊም ቀመም፣ ካሜራ፣ ኮታስ ኩሉ ማይ ኣዘጋጅየ እኒኹ። ክስካብ መጨረሽታ ተኸታተላ ማለት እዩ ክቡራት ኣሕዋተይ። ምኽንያቱ ፍርቂ ዕርቂ የምፃኹ ወይ ካብ መጨረሽታ የምፀዮ ዘለኹ ቤተሰብ። ከምዚ ጌርና ንለውሶ መጀመርታ እሞ ለዊስና ከዓን ከምዛ ትሪኣ ዘለኽን በኺዑ ይፀንሐክን። ካብኡ ኣነ ኣብዚ ኣዘጋጅየ እኒኹ መሳርሒኡ ማለት እዩ ላብ ፎርኖ ምእንቲ ክመልሶ ከምዛ ትሪኣ ዘለኽን ማለት እዩ። ክቡራትን ክቡራንን ኣሕዋተይን ኣሓተይን ደቂ መዳመይ ማዕረ በተለይ ንደቂ መዳም ኣሕዋተይ እዚኣ ትጠቕመክን እያ። ከም ትጠቕመክን ድማ ተስፋ ይገብር። መቸም ዘይጠቅም ኣነ ኣይለቅቕን እየ። ዝሮ ዝሮ ኣብዝሓ ኣሕዋትና ናይ መቐደማይ ፈቲናዮ ኢልክና ኒኢኽን ሕዚ እውን ከም ትፈትዋ ኣይጠራጠርን እየ። ስለዚ ላብኣ ከብለክን እየ ላብቲ ኣሰራርሕኡ ኣነ ሰሪሐ ፀቂዐ ወዲኤ ከምዚ ገይረ ድማ ኣቕሚጠዮ እኒኹ። ምኽንያቱ ኣነ ተቐዳዲመ ላብ ፎርኖ ኣይገብሮን እየ። እንታይ ደኣም እዩ ሓደ 10 ደቂቃ ልኾን ከምዚ ገይረ ጠቂዐ ላስቲክ ሸፊነ ኣብ ደገ ቅድሚ ናብ ፎርኖ ምእታየይ ሓደ 10 ደቂቃ ክፀንሖ እየ ማለት ምኽንያቱ ፈኻኽ እዩ ልብል ማለት እዩ። ብጣዕሚ እዩ ዝሕግዘካ። ከምዚ ገይረ ድማ ቅድሚ ምሽፋነይ ሸፊነ ብሎ ፅናሕክዎ ድማ ከምዚ ገይረ ላብ ፎርኖ መሊሰዮ እኒኹ። ክቡራትን ክቡራንን ኣሕዋተይ ተደለኽን ብላዕሊ ግስጢር ክትካድንኦ ትኽእላ ኢኽን ልኸይነፍሰልክን ማለት እዩ። ተደለኽን እውን ከምዚ ጌርክን ክትመልስኦ ትኽእላ ኢኽን ማለት እዩ። እንድሕር ፎርኖኽን ለይነፍስ ኮይኑ ማለት እዩ ክቡራት ቤተሰብ። ኣነ ግን ዋላ ግስጢር ክሽፍኖ ይኽእል እየ ብላዕሊ ማለት እዩ። ስለዚ ኩሉ ሰብ ክክናይ ባዕሉ ትሕዝቶ ክክናይ ባዕሉ ኣሰራርሓኡ እዩ ዘለዎ። ምኽንያቱ ኣነ ዝኽእሎ ካልእ ይኽእሎ እዩ ማለት ይኾነ፣ ንስኻትክን ትኽእልኦ እውን ኣነ ይኽእሎ እየ ማለት ይኾነ። ኩላትና ነናይ ባዕልትና ኣተሓሳስባና ነናይ ባዕልትና ኣሰራርሓ ኣለና ክቡራት ኣሕዋተይ። ድሕሪ ብልበሰለ ድማ ከምዚ ትርእይኡ ዘለኽን ወርሒ ልመስል ኮኾብ ልመስል ማለት እዩ ክቡራት ኣሕዋተይ ወፂለይ እኒዮ ማለት እዩ። ጣዕሙ ከዓን ፍሉይ እዩ ብእውነት ማለት እዩ። ኣነ ኩሉ ግዜ ከምዚ ገይረ እየ ለዘጋጅዮ ማለት እዩ። ምኽንያቱ እዛ ትርእይዋ ዘለኹም እዚኣ ካልኣይቲ ክፋል እያ። ካልኣይቲ ክፋል ኩለኩም መቐደማ እየ ምስ ቢዛና ምስ ባኒ ከምዚ ገይረ ቀሪበሎም ነይረ። ግን እንታይ ደኣ እምኒ ንቪድዮ ክትቀርእ ስለ ለይምችየ እዚኣ ድሒረያ ዘየዳለኽዋ ካብ ዝኾንኩ እዛ ቢዛ ተቐዳዲመ ሸር ገይረልኩም ማለት እዩ። ክቡራት ኣሕዋተይ፣ ንማንኛዊ ኩሉ ተጠቒምናሉ ኢና፣ ጠቒሙና እዩ ኢልኩም ዝፀሓፍኩምለይ እግዚኣብሄር የኽብረለይ። ብጣዕሚ እየ ለመስግን። እዚኣ ድማ ከም ትፈትውዋ ኣይጠራጠርን እየ። ስለዚ ኩላትና ኣሕዋተይን ኣሓተይን ከምቲ ኩሉ ግዜ ዝብለክን ከምዚ ጌርና ቅልል ቅልል ዝበለ ሰሪሕና በዓልትና ማንም ሰብ በቃ ክብለኒ እዩ ዘይኮነሲ በቃ ኣነስ እንታይ ሰሪሐ ክዓቢ እዩ እንድሕር ኢልና ኮይና ያ ከምንዓቢ ድማ ናይ ግድን እዩ ክቡራት ኣሕዋተይ። ስለዚ ናይ ሎም መዓልቲ እዛ ባንና እዚኣ ወፅያትለይ እኒኣ ይብለኩም ክቡራት ኣሕዋተይ። ተቐዳዲምክን እንድሕር ላፈርኖ ትገብሩ ኢኽንክን ግን ከምዚ በቃ ናይ ህዚ እምሽሪ ኢኽን ኢኽን እንዲያምን ግዜ ኣይሃብክዎን ነይረ። ስለዚ ግን 10 ደቂቃ ፅንሕ ብል መለስኳ ግን ከምዛ ዝረእኽንኣ ኮይናትለይ እኒኣ ማለት እዩ። ኣብዚ ከዓ ማለት እዩ ኣብ መጨረሽታ ከምዚ ጌርክን ተደለኽን ሻሂ ጌርክን ተደለኽን ቡና ጌርክን ብተለይ ንቆልዑ ማለት እዩ። ብተለይ ንቆልዑ፣ ቆልዑ ዘለዎኽን ዕያል ዘለዎኽን ብጣዕሚ እዩ ጠቓሚ። ክፈትይዎ ከዓ መዓት እዮም። ብተለይ ደቂ ዓረብ ኣነ ደቂ ደቃ እኒኦ ዝዓመይሲ ክፈትይዎ መዓት እዮም ብእውነት ማለት ምክንያቱ ሽኮር ምናምን ስለ ዘለዎ ዋላ ጥርሑ ብለይ ሻሂ ብለይ ሰንዱሽ፣ ኣብዝሓ ሰንዱሽ ገይረ ኣነ ለወህቦም ማለት እዩ። ክቡራት ኣሕዋተይ ሰንዱሽ ማለት እዩ። ኣጋጣሚ ካልእ መዓልቲ ከቕርበልኩም እየ እንሻላ። እዚ ግን ሰንዱሽ ገይረ እየ ለቕርበሎ ምክንያቱ ኢዳም ወይ ከዓስ ኢዳም ከም ኢዳም እንሰርሖ እሞ ካብኡ ብድሕሪኡ ግን ከምዚ ገይረ ኣብ ውሽጡ እናመለስኩ እየ ልህቦም ሻሂ ቀሪበ ማለት እዩ። እዚ ኢለ ከምኡ ገይረ እየ ልህቦም ማለት እዩ ክቡራት ኣሕዋተይ። ስለዚ ተደለኹም ምስ ቡና ጌርኩም ድዩ ተደለኹም ምስ ሻሂ ጌርኩም ድዩ ብዝተፈላለየ ነገራት ጌርኩም መዓር ጌርኩም ተደለኹም ብዝተፈላለየ ነገራት ጌርኩም ክትበልዕዎ ትኽእሉ ኢኹም ክቡራት ኣሕዋተይን ሓተይን ማለት እዩ። ያው እዚ ከዓ ቅድሚኡ ቢዛና ኩሉ ሰለስቲኡ ገይረ ቀሪበ ኣረኪበዮ ነይረ። ኣጋጣሚ ቀሪፀዮ ማለት እዩ ክቡራት ኣሕዋተይ ናይ መጨረሽታ ማለት እዩ። ያው ናይ ሎም መዓልትና ከምዚ ትርእይዎ ዘለኹም እዩ ዝመስል ቪድዮታትና። ከም ትፈትይዎ ድማ ናይ ኩሉ ግዜ ተምኒተ እዩ ክቡራት ኣሕዋተይ። ስለዚ ኣብ ኩላትና ኣብ ኣዲ ዓረብ ዘለና በተለይ ብእውነት ነብስና ክነቐድም ኣለና ክቡራት ኣሕዋተይ። ተሓሚምና ተፀሚእናሲ ማንም ልልዕለና የብልና ክቡራት ኣሕዋተይ። ነብስና ባዕልትና እንድሕር ደብሪናዮ ኮይና ማንም ሰብ በይዛ ልብለና የብልና። እንታይ ደኣ እምዩ ነብስና ተፈቲና ኢና ማንም ሰብ ከዓ ክፈትየና ዝኽእል ማለት እዩ። ደቂ ዓበይቲ ኣብዝሓ ጠሚና ፀሚእና ኣይኮንናን ነብስና ንሕመቕ ዘለና። እንታይ ደኣ እምዩ ውሽጣዊ ሓሳብና ውሽጣዊ ጥዕናና ክኾን ይኽእል እዩ። ግን እቲ ጥዕና ብምንታይ እዩ ዝመፅእ? ኣንድሕና ደኣም ናብ ስራሕ እናቐደምና ደኣም ኢና እምበሪ ኣብዝሓ በቃ ካብ ምግቢ ንበልዕ ናብ ስራሕ ስለ ነቐድም ኢና ክቡራት ኣሕዋተይ። ስለዚ ናይ ሎም መዓልቲ ቪድዮና ከምዚ ትርእይዎ ዘለኹም ይመስል። ምስ ሕብሽትና ምስ እኽለ ማይና መፂናኩም እኒና። ሎም መዓልቲ ንግሆ ድማ ምስ ደቂ ዓሞታተይ ከምዚ ኢለ ፋታ እናበልኩ እየ እናበላዕኹ እናሰተኹ እየ ዝርከብ ምስ ደቂ ዓሞታተይ። ኣጋጣሚ ቪድዮ ስለ ለይፈትዉ እዮም ኣነ ብኖርማል ተቓሪፀ ባዕለይ ከይመፀኩም ክቡራት ኣሕዋተይ እየ እናተሰከፍኩ ኢና ኣትዎም ማለት እዩ። መቸም ኣብ ዓዲ ዓረብ ዘለኻን ክቡራት ኣሕዋተይ ኩላትኩም ትፈልጡ ኢኽን። ዓረብ ቪድዮ ክትቃረፅ ምናምን ስለ ዘይፈትዋ ኣነ ግን እምበር ደስ ምበለኒ ነይሩ ከምዚ ኢለ እናበላዕኹ እናሃለኹስ ባዕለይ ክቕረፅ ብጣዕሚ ደስ ዝብለኒ ክቡራት ኣሕዋተይ። ግን ኣይ ክቕረፅ ኣይከኣልኩን እየ ምክንያቱ ባዕለይ ቀራፂትና ባዕለይ ተዛራቢት ስለ ዘለኹ ማለት እዩ ጋይስ። ስለዚ ናይ ሎም መዓልቲ ቪድዮና ከምዛ ትርእይዋ ዘለኹም ትመስል ማለት እዩ ክቡራት ቤተሰብ። ኩላትኩም ክስካብ እዛ ቪድዮ እዚኣ ፅን ኢልኩም ስለ ዝሰማዕኩምኒ እግዚኣብሔር ኣምላኽ የኽብረለይ። ኩልኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘኽብረኩም። ደሞ ሕቶታት ደስ ዝበለኩም ሕቶታት ክትሓቱኒ ትኽእሉ ኢኹም ከምቲ ልሙድ ማለት እዩ። ንዓኻትኩም ዘይኾን የለይ ክቡራት ኣሕዋተይ። ግዜና ኣቃፂልና ድዩ ግዜና ኣብለለልና ድዩ ንዓኻትኩም ከምዚ ገይርና መምሃሪ ጠቓሚ እዩ እንብሎ ኩሉ ግዜ ሸር ክንገብረልኩም ኢና ቤተሰብ። ካባኻትኩም ድማ ርእይቶ ሓሳብ በቃ ንኩሉ ፅቡቕ ማለት ዘይኮነሲ እንታይ ደኣ እምዩ ልቲ ጌጋ ጌጋ ልቲ ሓቂ ሓቂ። ምኽንያቱ ኣነ ክዓቢ ተደልየ ጌጋ እኒአኩ ተልኩምኒ ደኣ እምበይ ንኩሉ ፅቡቕ እዩ ትብልኒ ተኾይንኩም ብእውነት ኣነ ክዓቢ ኣይኽእልን እየ። እንታይ ደኣ እምዩ ጌጋ ትልኒ ጌጋ እኒአኩ ዘየድየ እዚኣ ዝተኣረምላ ደኣ እንድሕር ኢልኩምኒ ኣነ ዘይእረመሉ ምኽንያት የለን እዩ ደቂ ዓበይቲ። ብእውነት ማለት ምኽንያቱ ከም ኢልና ኢና ክንዓቢ ዘለና፣ ከም ኢልና ኢና ያው ኣብ ዝለዓለ ክንበፅሕ ዘለና ማለት እዩ ጋይስ። እሺ ስለዚ ሓላላተይ እስካብ እዚ ሕዚ ሰዓት ፅን ኢልኩም ስለ ዘዳመፅኩምኒ ብጣዕሚ እየ ለመስግን፣ እግዚኣብሔር ኣኽብረለይ። ይፈትወኩም እየ፣ የኽብረኩም እየ። ስለዚ ብኻልእ ትሕዝቶ እስካብ ዝመፀኩም ከዓ ሰሰናዩ ንዓኹም ክቡራት ፋሚሊ። ባይ ባይ።